በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን ሰድራ እግዚአብሔር አምላክ ከመይውዕልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወራ ጥቅምቲ ዕለት 13 ስንክሳር ልሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ ذكر صادق العالم يلو ذكر ناي صادق نعلم يزنبر كاب كل كفو زبله كزدحنو نقدسان تمحصنو امين بسم اب وولد ومنفس قدوس احد املاك امين ولاديت املاك كيدانه ምሕረት ቅድስት ድንግል ማርያም አደልሳን ኮነኒ ቅዱስ ዮሐንስ አፈወርቂ ንቤተ ክርስቲያንና ናይ ብርሃን ምሰሶ ስለዝኾነ ስለ ዓቢ ሐዋርያ ሊቅ ቅዱስ ዮሐንስ አፈወርቂ እንታይ ክብል ይኽእል እንታይ ክዛረብ ግን بناي قدسو صلوت نبرخت قروب كتصحف امين. قدس يوحنس አፈወርቂ من يو نغدو كابسوريا استولده ب347 ዓመተ ምህረት ኣብ እስክንድሪያ ክኸውን ከሎ አቡኡ አስፋኒዶስ አድኡ ድማ አትናስያ ይባሃሉ ንሶም ከኣ ደግ ሕያወት ወይ ከኣ ብጣዕሚ ጻድቀኛታት ስለዝኾኑ ነዚ ዕንቂ እግዚአብሔር ሃቦም ሊቅ ዮሐንስ ንክርስቲያን كم زجباء بتمهرتن بتبابن عابية جنا بهتصانتو ناب جريخ كيدو ناي زمانو ساينس ويكا فلسفنا كاب عفو سجاب جدفو تمهيرو تملسا نقدس يوحنس አፈወርቂ فيلي كاب زجبرو نجارات حادة زيو بزمناوي يخون منفساوي تمهرتي ازي تعرفو زي بحال ليك زخانة جنا بعصر حمشت عموتيو بكل توجن استسحالة سيفي بمخانو بهوة السجا كله تراي زي كونه حجون نمنافقان حبي نيرس حماميو إزي قدوس جنا بعصر شدشت عموتو هابتي نبرت وهبت كبرن فلتاتن زمر قالو أقوى أنتخونه زلو كل النديان ندخاتات هيبو متحف تطرح أكيبو مسعاركو قدوس باسليوس نابرخة أتوا سبنتو بصومن بصلاتن اندغصحه اب برخا كنبر كلو وانجيلاوي قدوس يوحنسن ليق حواريات قدوس بطرسن نابو مصومو ليق حواريات ناي منግስተ ሰማያት مخفت سلطان قدوس يوحنس دما وانجيل هيبو تسورو دحزي علات قدوس يوحنس አፈወርቂ بحر مسطرات كونه بولي مس حديث كابوري زفطرت سغاب راي يوحنس بأندمتا ترጓሜ ተንተኖ بفلاي نحدث كيدان اندا تملالسه امسطرو ازي قدوس حلناو كيدخمه نصح اعداو كيزحالا دصحافو درساناتن ملكعتاتن ترጓሜታትን انت تقوصره 10,000 ملؤ ناي بحقي نزي اغرموت ويكا انكروت يغبا ازي زغرم ازي كله كسرح كلو عدميو غنا لغلغ نشتغلع اب معارغ ديقنا نبره دحري ازي بእግዚአብሔር ትእዛዝ ቅሽና ተሸይሙ بسبكة ወንጌል ብዙሕ ቦታታት አባጽሐ በቅድስናኡ ዝፈተውዎ ናይ ቁስጥንጥንያ ፓትርያርክ ገይሮም ሸምዎ አፈወርቂ ክዛረብ ኮነ ክምህር ከሎ ዝዛረብ ኮነ ድምጽ ዝገብር ኣይነበረን ክሰብኽ ከሎ ማለት እዩ ካብ ጣዕሚ ትምህርቱ ሰልዓለ እቶም ህዝቢ ብምድማጽ ይሰምዕዎ ነበሩ كمهر كلهم مدراوያን ሰባት ጥራሕ ዘይኮኑስ ልዑላን መላእክቲ ተኣኪቦም የድንቅዎ ነበሩ ሓደ መዓልቲ እውን እመቤትና ኣብ ማእከል ህዝቢ ከሎ አፈወርቂ ኢላ ጸዋዓቶ ስለዚ እዩ አፈወርቂ ዝበሃል እዚ ቅዱስ ብስልጣነ ቃሉ ብመልክዓ ሞት ገሲጹ ንመልአኽ ድማ እዚ ቅዱስ ብስልጣነ ቃሉ ንመልአኽ እግዚአብሔር ሞት ገሲጹ ንመልአኽ ሞት ናይ እግዚአብሔር መልአኽ ኮይኑ ካብ መላእክቲ ናይ መልአክ ሞት ማለት እዩ ንመልአክ ሞት ገሲጹ ን10 ዓመት አቂምዎ እዩ ቅዱስ ዮሐንስ አፈወርቂ ንሰብ ማዕረይር እንበር ኣይፈላልን ዝነበረ ኣብ ቅድሚኡ ንጉስን ድኻን ማዕረ እዩ ንሞት ዝበቕዐ እውን እዚ እዩ ነይሩ በዚ እዩ ነይሩ ምክንያቱ በቲ ወቅቲ ንግስቲ ኣውዶክስያ ናይቲ ሓንቲ ድኻን መበለት መሬታ ይሕደገታ መከራ ገሰጻ ግን እምቢ ስለ ዝበለቶ ኣወገዛት نساجن مسحات آنن منافقان مخيرا كلتا جزي أقعزتو أساددتو أبستسردلو فرق أفريو أستمهرون آمينون ب400 شوعات عامة مرات عرفة بيت كريستيان مؤمنان كيت أقبوه
እንዳናፈقዎ ب60 ዓመቱ ተፈለዮም በቲ ወቅቲ ዓብይ ሓዘንን ብኽያትን ተገብረ ሓደ መዓልቲ በቲ ዘመን ሕያዋይ ንጉስ አርቃዲዮስ ግብሪ አእተወ ግብጃ ገበረ በዛ ለይቲ ድማ ቅዱስ ሊቅ ተዓጢቁ ክጽሊ ከሎ አባ ማርዳሪ ዝበሃል ጻድቅ ድማ ካብ ሰማይ 12 ሊቃነ መላእክት በዓል ቅዱስ ሚካኤል ብግርማ ክወርዱ ከለው ተመልከተ ሰንቢዱ ናበይ ኢኹም ጎተተይ እንተበሎም ናብ ቁስጥንጥንያ ናብ ዮሐንስ አፈወርቂ ንኸይድ አለና በልዎ ንሱን እመቤትና ከም ዘመስግና ጎይታ ነጊርና እይሞ በልዎ በጃኹም በሉ ንዓይ ከዓ ናይ አፈወርቂ ምስጋናኡ ክገልጸለይ ምእንቲ መርቁኒ በሎም ሊቃነ መላእክት ድማ መሪቆሞ መንገዶም ቀጸሉ ንጽባሒቱ ኣብ ውሽጢ ቤተ መንግስቲ እቶም ሊቃውንቲ መሳፍንቲ ጳጳሳት ህዝቢ ኩሎም ተኣኪቦም ካብቲ ግብጃ በልዑ ቅዱስ ዮሐንስ አፈወርቂ ግን ኣብ መንበሩ ተቐሚጡ ነበረ እምበር ኣይበልዐን ግብጃ ምስተወድአ ንጉስ አርዳቂዮስ ንሊቅ ቅዱስ ዮሐንስ አፈወርቅ ሕተ አለን ኢሉ ኣብቲ ማእኸል ጉባኤ ሓተቶ ንምንታይ ወንጌላዊ ማቴዎስ እያእመራ ዮሴፍ እስከ አመ ወለደት ወለደ ዘበኩራ ናይ በኽሪ ወዳ ስጋብ ትወልድ ኣይፈለጣን ማለቱ ማቴዎስ ወንጌላዊ ኣብ ምዕራፍ 1 ክሳብ 25 ፍቕዲ ስለምንታይ እዩ እንተበለው ቅዱስ ሊቅ ቅዱስ ዮሐንስ አፈወርቅ ድማ ተሲኡ መንፈስ ቅዱስ ተቃኒዩ ክትርጉመሉ ጀመረ ድንግል ማርያም ንጹህ ብርለ ትመስል ብርለ ዝተፈላለዩ ቀለም ዘለዎ ፈሳሲ እንተመሊእካዮ እቲ ቀለሙ ብሓንሳብ ይቀያየር እመቤትና ከዓ ንጎይታ ስለ ጸነሰት ሕብረ መለኮቱ ክለዋወጥ ከሎ መልክዓ ከዓ መስኡ ክለዋወጥ ከሎ እንዳረአየ ዮሴፍ ይስንብድ ነበረ ንሳ ምን እያ ኣብ ማህፀና ዘለኸ ምን እዩ እንዳበለ ይጭነቕ ነበረ ጎይታ ድሕሪ መውላዳ ግን ሓደ መልክዕ ስለ ዝኾነት ኣቀዲማ መን ከም ዝነበረት ኣይፈለጠን ሕጂ ግን ንሳ ወላዲት ኣምላኽ ወዳ ከዓ ኣምላኽ ዘበኣማን ምዃኑ ፈለጠ ማለት እዩ እንዳበለ ክትርጉም ከሎ ሰሚዖም ኩሎም እንዳድነቑ ከለው ኣብኡ ዝነበረት ናይ ድንግል ወላዲት ኣምላኽ ስእለ አድህኖ አፈ ወርቂ ልሳነ ወርቂ አፈ በረከት ኢላ ተዛረበት ኣብቲ ግዜ አርቃዲዮስ ናይ ወርቂ ልሳን ኣብ ቅዱስ ዮሐንስን ኣብታ ስእልን ገበረ አፈ ወርቂ ግን ብሓፂር ተዓጢቁ እሰግድ ለኪ ወእወድሰኪ ኢሉ ሎሚ ኣብ ተኣምረ ማርያም ዘሎ ምስጋና ሰተት ኣቢሉ ደረሰላ ነዚ ምስጋና ከዓ ሊቃነ መላእክት ሰሚዖም እንዳኣድነቑ ናብ ሰማይ ወፁ ቅዱስ ዮሐንስ ድሕሪ ዕረፍቱ ኣብ 35 ዓመቱ ብንእሽተይ ቴዎዶሲዮስ ዘመን ስጋኡ ፈሊሱ እዩ ናብ ቁስጥንጥንያ ምስ በጽሐ ከዓ ካብ ናፍቆት ዝተለዓለ ዓብይ ዝማሬን ንባዓትን ተገብረ አፈወርቂ ከዓ ቅንዕ ኢሉ ነቶም ህዝቢ ባረኾም እሞ እዚ ቅዱሱ ክጽዋዕ ከሎ ከምዚ እዩ ቅዱስ ዮሐንስ አፈወርቅ አፈ በረከት አፈ መዓር አፈ ስኳር አፈ ወይ ከዓ ጨና ልሳነ ወርቅ ናይ ዓለም ኩሉ መምህር ርእሰ ሊቃውንት ዓምደ ብርሃን ናይ ብርሃን ምሰሶ ሓዲስ ዳንኤል ሊቀ ጳጳሳት ዘበርትዕ ሓቀኛ መምህር ወመገስጽ ዘእያደሉ ገጽ ለገጽ ጥዑመ ቃል እግዚአብሔር ካብ ናይ ቅዱስ ዮሐንስ በረከት ኣብዚሑ ይኽፈለና አሜን በረከት ይሕደረና አባ ዘካርያስ ገዳማዊ እዚ ዓብይ ጻድቅ በዓል ጥዑም ዜና እዩ ወለዱ ንሱን ሓንቲ ጓሉን ድሕሪ ሙላዶም ኣብኡ መኒኑ ንገዳም ኣተወ ድሕሪ ዘመናት ጥሜት ኣብቲ ሃገር ምስ ኣተወ ኣዲኡ ወሲዳ ንኣቡኡ ሃወቶ ኣብቲ ሽዑ ግዜ ዕድሚኡ 7 ዓመት ነበረ ኣብ ገዳም ምስ ኣቡኡ ክነብር ከሎ ካብ ጽባቐ መልክዑ ዝተለዓለ መነኮሳት ኣቦታት እዚ ቆልዓ እዚ መልክዕ ሒዙ ከመይ ኢሉ መናኒ ክኸውን ይኽእል ክብሉ ሰምዐ ብለይቲ ተንሲኡ ድማ ብህፃን አንደበቱ ጎይታይ መልክዐይ ካብ ናትካ ፍቕሪ ካብ ዝፈልየኒ መልክዐይ ከጥፎ እየበለ ኣብቲ ገዳም ድማ ጠፈ ኣቡኡ ድማ ብጣዕሚ ሓዘነ ድሕሪ 40 መዓልታት ግን ክርእይዎ ዘሰቅዕ ኩሉ ኣካሉ ዝቆሰለ ሓደ ነዳይ ህፃን መጺኡ ናብቲ ገዳም ተጸግዐ እዚ ህፃን ብጾምን ብጸሎትን ብትሕትናን ተጸሚዱ ን45 ዓመታት ኣገልገለ በዘን ኩለን
مع عمتات زي أكلو سلوت هسان قدوس زكرياس مخانو زفلت يلن كم زي إلو زقصل دما أسيد ناب زلو وشتي قدقاد ماي ستيمو نأربعة معالتات مسألة إيو أما جرشتا جن أبو بملكت فولت أمو الكسر ودي نسخة نعي أبوي إخابلو أبو منو كسات دما تأكيبهم سلام بلوو أب شوعات عمتو زمننا أبا زكرياس أب حمسان كلتن عمتو بزا معالتي عرفة بخبر دما تقبر بركة يحلرنا أملاك أبا أفورك قدس يوحنس نايدنجل مبرهان فقروان وداسيان يجلس لنا أمين كاب أبوتاتنا كبرن بركة دما يساتفنا ليكن أمين تكمتي 13 زخبرو حمتاونا قدسان بعلات قدس يوحنس أفورك أبا زكرياس قدماوي أبا مارداري صادق قدوس أب تماوس سماعت ورحاو بعلات دما እግዚአብሔር أب قدس يوحنس ليك ملائكت እግዚአብሔር أب قدس رفائيل ليك ملائكت يغريتا 9 نجد ملائكت قدوس أسكنافر 13 جهوسان أبوتات قدوس أرسانيوس طبيب قدماوي أو نزر أبروك نسخاتكم نمدري جو إيخم نسخاتكم نعالم برهان إيخم أب إنبا زلا كتما كتكول أي كالانيو موراتي أب بيت بخري مقمتيو تنبرو أمبر أب تحتي كفر كتنبرو أي تبرهن إيخا كوموك نتي صبو أقوركم رئيهم أب سمعت نزل أبوكم أنتي كمسجنوه برهانكم أب قدم سبي براح يبل ماتيوس معرف حمشته كافقلي 13 كساب 16 بركة قدسان مسكلاتنا يخون أمين كم أون ناي تكمتي 14 سنكسار نغطل بس مع أب وولد منفس قدوس أهادو أملاك أمين تكمتي 14 أبنا أرقاوز أدرك أبونا لدتهم يو بركة محضرنا عمتا وبعلميو أب 12 عمتا مسكحارتي نجساس لأمنتا تجادلا بسماعة النزع عرفت قدسي مهرائيل عرفت أيو أون أركليدس ون عرفت أيو قدس مكسيموس بسماعة النت عرفة قدستي امرايس بسماعة النت عرفت نايز خبره هزان قدس كيركوس محبر ون زخنا 4,34 سبات بسماعة النت عرفو بركة محضرنا أمين سماعت قدستي مهرائيل إذا زخبرتن سماسكنتن قدستي مهرائيل تموح كابز بهالهاجر استرخبت سبعتيا ولدا كهن أبوها يوحنسن أديا إلى ريان نجزاوير زملخو قناعة سلزخنو نعا أون بهايمانوتن بمقبارن كوتكيتم أعبيوا مجمريا أون ولاد سلا زينبرم بمبصعة دحر بزح زمن يوم زرخبوا مبصعة بصيح لهم نقدسي مهرائيل مس ولدوا فرحات እግዚአብሔርን ናይ ቤተ ክርስቲያን ትምህርትን እና አምሃሩ አዕበይዋ ቅድስቲ ሙራኤል ድማ 12 ዓመት ኣብ ዝኾና ግዜ ኣብ ልዕሊኣ ብዝሓደረ ብናይ መንፈስ ቅዱስ ህያብ ዘደንቑ ተኣምራት ክትሰርሕ ጀመረት ከሓዲ ንጉስ ዲዮቅልጥያኖስ ምስ ነገሰን ንኣምልኮተ ጣዖት በኣዋጅ ኣብ ዝኣወጀን ግዜን ቅድስቲ ሙራኤል ስለ ጎይታና ኣምላኽነት መስኪራ ሰማዕት ክትከውን ተመነየት ድሕሪዚ ድማ ብቁርፂ ሓሳብ ተላዒላ ናብ ገምገም ባሕሪ ብምኻድ ኣብ መርከብ ተሳፊራ ከይዳ ስሙ ፍልፍልያኖስ ናብ ዝበሃል ናብ ናይ ዲዮቅልጥያኖስ መኮንን በፅሐት بمركب تقعد كلا دما كالوت سلك نعتي ابنتهم سماعتነት ንምቕባል ዝተቀራረቡ ሰማዕታት ረኺባ ምስኦም ነበረት ኣብ ቅድሚ እቲ መኮንን ቆይማ ድማ ሓቀኛን ክምለኽ ዝግብኦ ኣምላኽን ጎይታና ኢየሱስ ክርስቶስ ጥራይ ምዃኑ መስከረት እቲ መኮንን ድማ ስለ ንእስነታ ራህርዩላ ካብቶም ካልኦት ፈልዩ ክገድፋ ደለየ ነገር ግን ቅድስቲ ሙራኤል እቲ መኮንን ከም ዝገደፋ ፈሊጣ እቲ ዝተመነየቶ ሰማዕትነት ከትርፈላ ምዃኑ ኣብ ዝረኣየት ግዜ ደጊማ ነቲ መኮንን ነቶም ዝረኸሱ ኣማልኽቱን ብድፍረት ረገመትሉ ድሕሪዚ ድማ እቲ መኮንን ብጣዕሚ ተቆጢዑ ጽኑዓት ብዝኾኑ ዝተፈላለዩ ስቃያት መሳቀይቲ ኣስቃያ ካብታ ቅድስቲ ካብታ ቀንዕቲ ሃይማኖታ ከዓ ሸንጊሉ ክመልሳ ከም ዘይተኸኣሎ ምስ ፈለጠ መርዛማት ኣትማንን ዕንቅርቢትን ናብ ዘሎ ጉድጓድ ደርበያ ምስ ቅድስቲ ሙራኤል ድማ
ካልኦት ብዙሓት ሰማዕታት ብሓንሳብ ተደርበዩ ኣብዚ ግዜ ድማ ዝተኣዘዘ ናይ እግዚኣብሔር መልኣኽ ቅድስቲ ሙራኤል ተገለጸላ እሞ ካብ ጎይታና ዝተውሃባ ቃል ኪዳን ኣረከባ ድሕሪዚ ነፍስዋ ናብ እግዚኣብሔር ኣሕሊፋ ሂባ ንናይ ሰማዕትነት ኣኽሊል ተጎናጸፈት ምእመናን ድማ ነቲ ዝኸበረ ስጋኣ ካብቲ መርዛማት ኣትማንን ዕንቅርቢትን ዘለዎ ቦታ ኣውፅኦም ብኽብሪ ቀበርዋ ድሓር ድማ ወለዳ ጓሎም ቅድስቲ ሙራኤል ስለ እምነታ መስኪራ ብኽብሪ ሰማዕት ምዃና ኣብ ሰምዑ ግዜ ምስ ብዙሓት ደቂ ሃገሮም መጺኦም ነቲ ዝኸበረ ስጋ ኣፍሊሶም ናብ ሃገሮም ወሰድዎ ዝጸበቐት ቤተ ክርስቲያን ሰሪሖም ድማ ንስጋኣ ኣብ ውሽጣ ኣብ ዘንበርዎ ግዜ ካብቲ ናይታ ሰማዕት ዝኾነት ቅዱስ ስጋ ብዙሕ ሃገራሚ ተኣምራት ተፈጺሞም ተረኣዩ ረድኤት በረኸታ ይሕደረና ብጸሎታ ይምሓረና ናይ ቅድስቲ ሙራኤል ኣዴና ኣሜን ቅድስቲ እምራይስት ከምኡውን እዛ ቅድስቲ ድማ ካብ ዝኸበሩ ቁኑዓት ክርስቲያን ዝተወልደት እያ ፍርሓት እግዚኣብሔርን ስርዓተ ቤተ ክርስቲያንን እናተምሃረት ዓበየት ሓደ መዓልቲ ድማ ማይ ክትቀድሕ ናብ ወሓዚ ክትወርድ ከላ ተታሒዞም ስለ ክርስቶስ ተኣሲሮም ዝሰቃዩ ሰማዕታት ረኣየት ንሳቶም ድማ ጳጳሳትን ቀሳውስትን ዲያቆናትን እዮም ኣብዚ ግዜ ቅድስቲ እምራይስት ናብቲ ጭፍራ መኮንን ቀሪባ ኣነ እውን ብኣምላኽ ናይዞም ቅዱሳን ብጎይታይን ኣምላኸይን መድሓኒይን ኢየሱስ ክርስቶስ ዝኣምን ክርስቲያን ስለ ዝኾንኩ ንስመይ ምስ ኣስማቶም ጽሒፍካ ናብ ናይ ሰማዕትነት ኣደባባይ ኣብፅሓኒ በለቶ ንሱ ድማ ንስማ ምስ ናይቶም ሰማዕታት ስም ጽሒፉ ምስኦም ኣሰራ እሞ ኣብ ቅድሚ እቲ ሓደ መኮንን ቁልቁልያስ ኣቆማ እቲ መኮንን ድማ ንጣዖታቱ መታን ክትሰግድ ብብዙሕ ናይ ሽንገላ ቃላት ሓባበላ እሞ ነገር ግን ቅድስቲ እምራይስት ንናይ ጎይታና ኣምላኽነት እናመስከረት ናይቲ መኮንን ጣዖታት ረገመትሉ እቲ መኮንን ድማ ብጣዕሚ ተቆጢዑ ንክሳዳ ብሰይፋ ቁረጾሞ ንሰማዕትነታ ብዓወት ፈጺማ ድማ ናይ ክብሪ ኣኽሊል ተጎናጸፈት ረድኤት በረኸታ ይሕደረና ብጸሎታ ይምሓረና ኣሜን ከምኡውን ኣቡነ ኣርኬሌድስ ግብፃዊ ብትውልዱ ካብ ሃገረ ሮሜ ካብ ዓበይቲ ወገናት እዩ ኣቡኡ ዮሃንስ ኣዲኡ ሰንደሊቃ ክበሃሉ ከለዉ ክልቲኦም ከዓ ንናይ እግዚኣብሔር ሕጊ ዝሕሉ ሓቀኛታት ነበሩ ቅዱስ ኣርኬሌድስ ዕድሚኡ 12 ዓመት ኣብ ዝኾኖ ግዜ ድማ ኣቡኡ ዮሃንስ ሞተ ድሕሪኡ ኣዲኡ ሰበይቲ ከተመርዕዎ ሓሰበት እሞ ንሱ ግን ፈቃደኛ ኣይነበረን ኣቡኡ ብሂወት ከሎ ንጉስ ሸሞ ስለ ዝነበረ ኣዲኡ ሕጂ እውን ናብቲ ንጉስ ከይዱ ናይ ኣቡኡ ሽመት መታን ክቕበል ንኣርኬሌድስ መኸረቶ ነቲ ንጉስ ዝውሃብ ህያብን ኣገልግሎትን ጌራ ብዙሕ ገንዘብ ኣትሒዛ ለኣኸቶ ንሱ ድማ ኣብ መርከብ ተጻዒኑ እንዳኸደ ዓብዪ ንፋስ ተለዓለ እሞ እቲ ማዕበል ሓየሎም እታ መርከብ ድማ ተሰብረት ቅዱስ ኣርኬሌድስ ድማ ኣብ ልዕሊ ሓንቲ ናይ መርከብ ስባር ጣውላ ተንጠልጢሉ ናብ መሬት በጽሐ ካብቲ ባሕሪ ምስ ወፀ ማዕበል ዝተርፍኦ ሓደ በድኒ ስለ ዝረኸበ ተቐሚጡ ስለ እቲ በድኒ ኣልቀሰ ናይ ዓለም ሓላፍነትን ንሱ እውን ምስ ሞተ ሓመድነቱ ሓሰበ ንነፍሱ ድማ ገሰጻ ናብቲ ዝቐንዐ መንገዲ መታን ክትመርሖ ድማ ናብ ጎይታና ለመነ ነዊሕ መንገዲ ምስ ተጓዓዘ ኣብ ውሽጢ ሶርያ ብስም ቅዱስ ሮማኖስ ናብ ዝተሰርሐት ሓንቲ ብርኽ ዝበለት ገዳም በጽሐ ካብ ገንዘቡ ምስኡ ዝተረፈ 200 ናይ ወርቂ ዲናርን ነቲ ኣበምኔት ሃቦ ከመንኩሶ ድማ ሓተቶ እሞ መጀመርታ እውን ኣርኬሌድስ ቅድሚ ምምጽኡ ነቲ ኣበምኔት መንፈስ ቅዱስ ናይ ምምጽኡ ነገር ኣረዲእዎ ስለ ዝነበረ ንሱ ናብኡ ምስ በጽሐ ደስ በሎ ኩሎም መነኮሳት ምስ ጸለዩሉ ከዓ ኣመንኮሶ ድሕሪ እዚ ዝኸበረ ኣርኬሌድስ ጽኑዕ ተጋድሎ ክጋደል ጀመረ ክጽሊ ውዕል ክጽሊ ሓድር ኩሉ ግዜ በብሸውዓተ መዓልቲ ዝጸውም ኮነ እግዚአብሔር ድማ ሃብቲ ፈውሲ ሂብዎ ንብዙሓት ሕሙማት ፈወሶም ድሕሪ እዚ ገጽ ኣንስቲ ከቶ ከይርኢ ምስ ጎይታና ቃል ኪዳን ኣተወ እሞ ኣዲዩ ድማ ን12 ዓመት ዝኣክል ናይ ወዳ ዜና ምንም ስለ ዘይሰምዐት ኣበይ ከም ዘሎ ስለ ዘይፈለጠት ዝሞተ ስለ ዝመሰላ ድማ ብጣዕሚ ሓዘነት ናይ ኣጋይሽን ናይ መጻእተኛታትን መቐበሊ ዝኸውን ቤት ሰሪሓ ናይ መንገደኛታት መሕደሪ ገበረቶ
ኣብ ሓንቲ ዕለት ዘሕደረቶም ኣጋይሽ ናይ ቅዱስ ኣርኬሌድስ ዜና ክዛረቡ ሰምዓቶም። እቶም ኣጋይሽ ስለ ቅድስናኡን ስለ ተጋድልኡን ዘርእዮም ምልክታትን ተኣምራትን ናይ መልክዑ ጽባቐን ክዘራረቡ ሰሚዓ ወዳ ከም ዝኾነ ፈለጠት እሞ ነቶም መንገደኛታት ድማ ስለ ስርሑ ሓተተቶም እሞ ንኹሉ ስርሑ ነገርዋ። ወዳ ብሂወት ከም ዘሎ ህያው ከም ዝኾነን ተረድአት እሞ ኣብቲ ግዜ ተንሲኣ ናብቲ ዝኸበረ ሮማንስ ገዳም ከደት። ናብ ወዳ ናብ ቅዱስ ኣርኬሌድስ እንሆ ገጽካ መታን ክርኢ ደልየ ኣነ ኣዴኻ መጽየ ኣለኹ ኢላ መልእኽቲ ለኣኸትሉ። ወዳ ቅዱስ ኣርኬሌድስ ድማ ከቶ ገጽ ናይ ኣንስቲ ከይርኢ ምስቲ ክቡር በዓል ቤት ምስ ጎይታይ ምስ ኢየሱስ ክርስቶስ ቃል ስለ ዝኣተኹ ቃል ኪዳነይ ከፍርስ ኣይከኣለንን ኢሉ መሊሱ ናብ ኣልኣኸ። ኣዲኡ ድማ ንገጽካ እንተዘይኣርአኻኒ ኣነ ናብ ጫካ ክኸይድ እየ ኣራዊት ድማ ክበልዑኒ እዮም ኢላ ለኣኸትሉ። ቅዱስ ኣርኬሌድስ ድማ ኣዲኡ እንተዘይሪኣቶ ከም ዘይትገድፎ ንሱ ድማ ምስ እግዚኣብሔር ዝኣተወ ቃል ኪዳን ከፍርስ ከም ዘይከኣሎ ኣብ ዝፈለጠ ግዜ ነፍሱ ክወስዳ ናብ ጎይታራ ለመነ። ድሕሪ እዚ ነቲ ሓላዊ ኣፈት ነዳይ ናባይ መታን ክትኣቱ ፍቐደላ በሎ። ኣዲኡ ድማ ናብ ውሽጢ ኣብ ዝኣተወት ግዜ ወዳ ቅዱስ ኣርኬሌድስ ሞይቱ ረኸበቶ እሞ ብዓቢ ድምፂ ብምእዋይ ኣልቀሰት። ነታ ነፍሲ እውን መታን ክወስድ ናብ እግዚኣብሔር ለመነት። ናታ ነፍሲ እውን መታን ክወስድ ናብ እግዚኣብሔር ለመነት እሞ ጎይታና ድማ ልመናኣ ተቐቢሉ ንነፍሳ ወሰዳ። ኣደን ወድን ድማ ብኸምዚ ዓይነት ኩነታት ምስ ዓረፉ ናይ ክልቲኦም ስጋኦም ፈልዮም ክቐብርዎም ክብሉ ናይ ቅዱስ ኣርኬሌድስ ሬሳ በድኒ ብናይ ሰብ አንደበት ክዛረብ ጀመረ። ናይ ኣደይ ስጋ ካብ ስጋይ ኣይትፍለይዎ ብሂወታ ከላ መታን ክትርእየኒ ንልባ ስለ ዘየደሰትክዎ ዝብል ቃል ካብ ሬሳ ናይ ኣቦና ኣርኬሌድስ ወፀ። ነዚ ቃል ኣብ ሰምዑ ግዜ ብጣዕሚ ኣድኒቆም ንእግዚኣብሔር ምስ ኣመስገኑ ንክልቲኦም ኣብ ውሽጢ ሓደ መቃብር ቀበርዎም። ጎይታና ድማ ኣብ ልዕሊ ስጋ ናይ ቅዱስ ኣርኬሌድስን ኣዲኡን ዓቢ ፈውሲ ስለ ዝገለጸ ኣገራሚ ተኣምራት ክረኣዩ ጀመሩ። ብሞት ድሕሪ ምዕራፋ በድኑ ኣፍ ኣውፂኣ ዝተዛረበት እዚ ዓቢ ጻድቕ ብስሙ ዝተሰየመ ዓቢ ገዳም ኣብ ትግራይ ተንቤን ሃገረ ሰላም ይርከብ። ረድኤት በረኸቶም ይሕደረና ብጸሎቶም ይምሓረና። ኣቡነ ኣረጋዊ ዘሚካኤል ደብረ ዳሞ። ኣቡነ ኣረጋዊ ብበረከቶም ይሕደረና። እዚ ኣቦ እዚ ንገዳም ደብረ ዳሞ ዝገደመ ኣቦ ኮይኑ ትውልዲ ሃገረ ቁስጥንጥንያ ዞሮም እዩ። ወለዱ ካብ ወገን ነገስታት ሮማ ኮይኖም ኣቦኡ ይስሐቅ ኣዲኡ ከዓ ቅድስቲ ዕድና ይበሃሉ። እዞም ክልተ ሰብ ኪዳን ወለዲ ጻድቃን ፈራሕቲ እግዚኣብሔር ክልተ ውላድ ወለዱ። ንሳቶም ድማ እቲ ቀዳማይ ቴዎድሮስ እቲ ካልኣይ ከዓ ገብረ ኣምላክ ዓብደል መሲሕ ኣቡነ ዘሚካኤል ኣረጋውን እዮም። እዚ ዓብደል መሲሕ ዝብል ስም ናይ ኣዲኡ ስም እዩ። ትርጉሙ ድማ ገብረ ኣምላኽ ማለት እዩ። እዚ ህፃን እዚ ብጥበብን ብፍርሓት እግዚአብሔር እንድሕሪ ምዕባዩ ናብ መምሃራን ቅድስት ቤተ ክርስቲያን ተዋህዶ ብምኻድ ብሉይን ሓዲስን ብምልኡ 81 መጻሕፍቲ ኣጠቃሊሉ ተምሃረ። ኣብ ግዜ ትምህርቱ መንፈስ ቅዱስ ይሕግዞ ስለ ዝነበረ ሓደ ግዜ እንተ አንቢብዎ ኣብ ልቡ ይሓድር ነበረ። ንጉሆን ምሸትን ናይ ቅድስት ቤተ ክርስቲያን ይመላለስ ነበረ። እዞም ክቡራን ወለዲ ኣቡነ ኣረጋዊ ካብቶም ክቡራን ዝበሃሉ ቤተ መንግስቲ ሮማ ጓል ኣሕፀይዎ። እንተኾነ ግና ኣቡነ ኣረጋዊ ዘሚካኤል መንፈስ ቅዱስ ካብ ህፃነቱ ኣትሒዙ ምስኡ ስለ ዝነበረ ነቲ ዓለማዊ ሕፀ ነፀጎ። ድሕሪ ነዊሕ እዋን ካብ ሃገረ ቁስጥንጥንያ ዞሮም ናብ ካልእ ሃገር ማለት ናብ ጽርኢ ኣቡነ ጳኩሚስ ናብ ዝርከብሉ ዓብይ ገዳም ዳውናስ ዝተባሃለ በፂሑ 7 ዓመት ምስ ተቐመጠ ናብ ሮማ ተመሊሱ ክምህር ከሎ ዜና ሃገርና ሰሚዑ ንኽመጽእ ምስ ተበገሰ ቅዱስ ሚካኤል ብኽንፉ ተሰኪሙ ኣኽሱም ኣብጽሖ። ካብቶም ናይ ኣቡነ ጳኩሚስ መነኮሳት ሓደ መነኮስ ንኣቡነ ዘሚካኤል ንስኻስ ህፃን ኢኻ ካበይ ከመጽእካ ኢሉ ሓተቶ። ንሱ ድማ ካብ ሮማ እየ መጽእየ በሎ። እሞ ናብ ኣባ ጳኩሚስ ዳብጽሐና በሎ። እሞ ዘረብኡ ሰሚዑ ናብ ኣቡነ ጳኩሚስ ወሰዶ።
ቅዱስ አቡነ ጳኩሚስ ርኢ ምስ ኣበሎ ኣዝዩ ተሓጒሱ ሰዓሞ ረድኤት እግዚኣብሔር ዝሓደሮ ህፃን ምዃኑ እውን ፈለጠ እሞ ኣዝዩ ፈተዎ። አቡነ ጳኩሚስ ብምንታይ ምክንያት ናባይ መጺእካ ዝብል ሕቶ ምስ ኣቕረበሉ እቲ መምጽኡ ድማ ብዝርዝር ሓደ ብሓደ ገለጸሉ። ማለት ንምንኩስና ምዃኑ ኣባ ጳኩሚስ ዝወደይ ንስኻ ወዲ ንጉስን ንእሽተይን ኢኻ እሞ ምንኩስና ከዓ ቀሊል ኣይኮነን። ንሱ ከዓ ደሓን ኣቦይ ካብ ናይ ምድሪ መንግስትስ ናይ ሰማይ መንግስቲ ስለ ዝመረጽኩ ክኽእሎ ሓይሊ ወመንፈስ ቅዱስ ክሕግዘኒ ኣኣምን እየ በላ። ከምዚ ድሕሪ ምባሉ አቡነ ጳኩሚስ በል ዝወደይ ቅዱስ መጽሓፍ ከተገልግል ክትከይድ ከለኻ ሰብነትካን ሕማም ኣዳሉ ሲራክ ምዕራፍ 2:5 ከም ዝበለ ከምቲ ወርቂ ብሓዊ ገይሮም ዝፍትንዎ ሓቀኛ ሰብ ድማ ብሕማምን ሽግርን ጥሜትን ጽምእን ዓቕልና ይፍትንዎ እዮም። ንስኻ ድማ ገለ ቁሩብ ተፈተን በሎም ኣብ ምሳሌ ምዕራፍ 27:21 ንረኽቦ ማለት እዩ። አቡነ ዘሚካኤል ግና ብጾም ብጸሎት ብስግደት ብትግሃት ተራድኦ ልዕሊ ኩሎም ፈለስቲ ኮይኑ ምስ ተረኽበ ኣድነቕዎ። ስለዚ እውን አቡነ ጳኩሚስ ነዚ ኩሉ ትግሃት ድሕሪ ምርኣይ ኣስኬማ መላእክቲ ልብሰ ምንኩስና ኣልበስዎ። ከምዚ ኢሉ ከዓ ባረኾ። እግዚአብሔር ንኣቦታተይ እንጦንዮስ ኣባ መቃርስ ከም ዝባረኸ እግዚአብሔር ኣስኬማኻ ይባረኸልካ ብምባል ስም ምንኩስና ከዓ ዘሚካኤል ዝብል ስም ኣልበሶ። ካብ ዝውለድ ክሳዕ ዝምንኩስ ወዲ 12 ዓመት እዩ ነይሩ። ብትግሃት ብጾምን ብጸሎት ከዓ የገልግል ነበረ። ኣዝዩ ፈታዊ ጽድቂ ኮነ እሞ በዚ ቅዱስ ተግባር እዚ ኣብ ኩሉ ዓለም ክሳዕ ዓደቦኡ ቁስጥንጥንያ ሮማ ተሰምዐ። ቅዱሳን ሮማ ከዓ ሰዓብዎ። ተሰዓቱ ቅዱሳን በዚ ከዓ እቶም ናይ መንፈስ ኣሕዋቱ ተደኒቖም እዚስ ብጸጋ ዓብይና ብምባል ኣረጋዊ ኢሎም ጸውዕዎ። ካብ ሽዕ ጀሚሩ ከዓ ዘሚካኤል ዝብል ስም ኣረጋዊ ብዝብል ስም ተተክአ። ጻድቅ አቡነ ኣረጋዊ ምስቶም 8 ቅዱሳን ኮይኑ ነቲ ካብ ጉባኤ ኬልቄዶን ዝተኸስተ ሓድሽ ክልኤ ባህሪ ዝብል ትምህርቲ ብምቅዋሙ መከራ ስለ ዝጸንዖ ናብ ምድራ ጋዚ ኢትዮጵያ ተሰዲዱ መጸ። እዞም 9 ቅዱሳን ብሓንሳእ ድሕሪ ምጽናሕ ስብከተ ወንጌል ንምስፋሕን ስርዓተ ምንኩስና ንምዝርጋሕን መንፈስ ቅዱስ ነናብ ዝመርሖም ተፈላለዩ። በዚ ከዓ ንአቡነ ኣረጋዊ ቦታኡ ካብ ኣክሱም 70 ኪሎ ሜትር ንሸነኽ ምስራቅ እትርከብ ደብረ ዳሞ ኮነት። ደብረ ዳሞ እምብዛ ነዊሕ ጎቦ ብምዃኑ ንምድያቡ ስለ ዘጸገሞ ንኸይደይቦ ናብ እግዚአብሔር ጸለየ። በተራዳእነት ቅዱስ ሚካኤል ከዓ 30 ሜትሮ ዝቁመቱ ገበል ከደይቦ ተኣዚዝሉ መጸ። አቡነ ኣረጋዊ ነቲ ገበል ጭራኻ ኣውርዶ በሎ። ኣውርዶ እሞ ኣደይበኒ በሎ። እቲ ገበል ግና ነቲ ጭራኡ ኣብ ፍርቂ ጸድፊ ጥራይ በጺሑ ብልሳን ሰብ ኣንታፈላሲ ኣብዚ እምባ እዚ ብዘይካ ዝነፍሩ ኣዕዋፍ ትበልዖ እንጀራ ይኹን ትሰትዮ ማይ ወይ ድማ ትጽልየሉ ዕንጸይትን ገረብን የልቦን። ብመዓልቲ ፀሓይ ብለይቲ ቁርን ኣስሓይታን እዩ። ናይዚ እምባዚ ጥሪትን ሃብትን እዚኣቶም ጥራይ እዮም ክብል ተዛረቦ። አቡነ ኣረጋዊ ግን ዝተኣዘዝካዮ ጥራይ ፈጽም፣ እግዚአብሔር እቲ ዝደለናዮ ኣየስእነናን እዩ በሎ እሞ ንብኡ ጭራኡ ኣውሪዱ ኣብ መዓንጣ አቡነ ኣረጋዊ ብምጥምጣም ብሓንሳብ ኣብቲ ርእሲ እቲ ቅዱስ ደብሪ ኣደየቦ። እዚ ኩሉ እናተፈጸመ ሊቀ መላእክት ቅዱስ ሚካኤል እቲ ተመን ኣብ ልዕሊ አቡነ ኣረጋዊ ክፉእ ነገር ምእንቲ ከይፍጽምን ከየፍርሖን ብየማና ኢዱ ሴፍ መዚዙ ይሕልዎ ነበረ። ረድኡ ኣባ ማትያስን ካልኦት ሰዓብቲ እውን እናረኣዩ ይድነቑን ነበሩ። ዕለት 12 ጥቅምቲ አቡነ ኣረጋዊ ኣብ ዝባንዚ ደብሪ ምስ በጽሐ 3 ጊዜ ሃሌሉያ ለአብ፣ ሃሌሉያ ለወልድ፣ ሃሌሉያ ለመንፈስ ቅዱስ እናበለ ኣመስገነ። በዚ ከዓ እዚ ደብሪ እዚ ደብሪ ሃሌሉያ ተባሂሉ ይጽዋዕ እዩ። ክሳዕ ሕጂ ደብረ ዳሞ እናተባሃለ ዝጽዋዓሉ ዘሎ ምክንያት ድማ ሃፀይ ገብረ መስቀል
مدعيبو صريحو نعونا أرقاوي مصر خبو نعونا أرقاوي إزي مدعيبو كفر صدو ولاس كم زلو يخون بلو عونا أرقاوي جن مدعيبو كقبرلو فقال الناس لزينا مرة إزي غير كايو زلخا مدعيبو دهممو أفرس صومس بلو بزي دبر دهممو يبهال نيرو مس من نوح جزد ما دبر دامو تبهالم عونا أرقاوي محور حاد الناس مسريتو بزحان دق مزامرتي أفريا أب زمانو كسع 659 زبطحو منانيان أبزي دبر دامو كم زنبرو مزحاف قدلو ينقر أب مود أتاكا كمتي እግዚአብሔር ንቅዱሳኑ ቃል ኪዳን ዝኣተወሎም ንአቡነ አረጋዊ ድማ ኣብ ቃል ኪዳን ኣተወሉ ኣብ 97 ዓመት ዕድሚኡ ድማ 14 ጥቅምቲ ከዓ አቡነ አረጋዊ ንደቀ መዛሙርቱ ኣጸናኒዑ ናብ በዓቱ ኣትዩ እናጸለየ ከሎ ገጽ ሞት ከይረኣየ ተሰወረ ክሳዕ ግዜ ምጽኣት ከይሞተ ከም ዝጸንሕ መጽሓፍ ገድሉ ይነግር ክሳዕ ሕጂ ኣብ ገዳሙ ብጸሎቱ ዝወጽእ ማይ ጸሎት ዝተፈላለዩ ሕማማት ይፍውስ ኣሎ ጸሎትን በረከቱን ምስክልና ህዝበ ክርስቲያን ይኹን አሜን አሜን ለይኩን ጥቅምቲ 14 ዝኽበሩ ዓመታዊ ናይ ቅዱሳን በዓላት ድማ አቡነ አረጋዊ ዘሚካኤል ቅዱስ አባ መክሲሞስ ቅዱስ አባ አርኬሌድስ ቅድስቲ እምራይስ ቅድስቲ ምዕራኤል 4034 ሰማዕታት ማሕበረ ቅዱስ ቂርቆስ ውን ወርሓዊ በዓላት ድማ አባ ስምዖን አባ ዮሐንስ ቅዱስ ገብረ ክርስቶስ መርዓዊ ቅዱስ ሙሴ ብጻዊ ቅዱስ ፊልጶስ ካብ 72 አርድእቲ ቅድስቲ ነሳሒት በረከት ረድኤት ናይ ኩሎም ቅዱሳን ምስኩላትና ይኹን በረከት አቡነ አረጋዊ ውን ምስኩላትና ይወዓል አሜን ሕጂውን ናይ ጥቅምቲ 15 ስንክሳር ንቕጽል በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን እንኳን ናብ አቦታትና ቅዱሳን 12 ሐዋርያትን ናብ ቅዱስ ቢላሞን ሰማዕትን ዓመታዊ በዓል በሰላም አብጽሐና ቅዱሳን 12 ሐዋርያት ኣብ ናይ ቅድስቲ ቤተክርስቲያን ትምህርቲ ብዘይካ እመቤትና ካብ ቅዱሳን ሐዋርያት ዝበልጽ ኣይተንሰአን ይቕረታ ሐዋርያ ማለት ፍኑው ልኡኽ ዝተለኣኸ ናይ ጽድቂ መንገደኛ ማለት እዩ እዚ ከመዩን ተበሉ ናይ ፍጥረታት ኩሉ ጎይታ ናይ ክብሪ በዓል ቤት መድኃኔ ዓለም ካብ ድንግል ማርያም ተወሊዱ ዓብዩ ተጠሚቁ ጾመ ካብ ገዳም ቆሮንጦስ ምስ ተመልሰ ቀዳማይ ስራሑ ዝገበረ ደቂ መዛሙርቱ ምጽዋዕ ነበረ ካብ ዝተኸተልዎ ሓሙሽተ ዕዳጋ ዝኣኽሉ ህዝቢ ወሃረየ ሰብኣ እዚኣሁ 12 ሐዋርያተ ከም ዝብል ኣብ መጀመርታ 12 ሐዋርያት መረጸ ንሳቶም ድማ ጴጥሮስ ዝተባሃለ ስምዖን እንድርያስ ሓው ያዕቆብ ወልደ ዘብዴዎስ ዮሐንስ ሓው ፊልጶስ በርተሎሜዎስ ቶማስ ማቴዎስ ያዕቆብ ወልደ እልፍዮስ ታዴዎስ ልብድዮስ ናትናኤል ቀናኢ ስምዖን ማትያስ ኣብ ክንዲ ይሁዳ ዝተለኣኸ ዝተተከአ ይብል ማቴዎስ ምዕራፍ 10 ፍቅዲ 1 ንረኽቦ እዞም 12 ኣርድእቲ ምስ ተጸውዑ ን3 ዓመትን 3 ወርሕን ኣብ ዝወዓሎ ይውዕሉ ነበሩ ለይቲ ምስ ምስጢር ከተርጉሙ ይሓድሩ ነበሩ ጎይታ ከም ዝግባእ ምስ መሃሮም ልዕል ዝበለ ሓላፍነት ሸሞም ንዓለም ጓሶት ኮኑ ብጣዕሚ ብዙሕ መከራ ከም ዝገጥሞም ነገሮም ብኡ ልክዕ ድማ ክብሪ ከለሎም ስልጣኖም ድማ ክሳብ እዚ ኮነ ኣብ ምድሪ ዝኣሰርኩሞ ኣብ ሰማይ ዝተኣስረ ክኸውን እዩ ኣብ ምድሪ ዝፈታሕኩሞ ከዓ ኣብ ሰማይ ዝተፈትሐ ክኸውን እዩ ሓጢኣቶም ንዝሓደኩምሎም ይሕደገሎም ንዝሓዝኩምሎም ከዓ ይተሓዘሎም እዩ በሎም ናይ መንግስተ ሰማያት መኽፈቲ ጓስነት ተቐበሉ ጎይታ ብንጹህ አንደበቱ ንሐዋርያት ብጣዕሚ ከኽብሮም ከሎ ጨው ናይ ዓለም ብርሃናት በሎም ይሕዋቱ እውን ተባሃሉ ካብዚ ብዝበለጸ ካልእ ክብሪ ኣኽበሮም ድሕሪ እዚ ኩሉ ነገር ኣብ ናይ ጎይታ ሕማማት ጊዜ ገና ስለ ዝነበሩ ሓደ ፈሪሖም ተበተኑ ተመሊሶም ግን ኣብ ጽርሐ ጽዮን ክጽልዩ ቀንዮም ናይ ጎይታ ትንሣኤ ተመልከቱ
ኣዳውን ኣጋሩን ድማ ዳህሲሶም ሓሴት ገበሩ ን40 መዓልቲ መጽሓፈ ኪዳን ትምህርተ ህቡኣን ካልእ ብፍጡር አንደበት ዘይንገር ብዙሕ ምስጢራት ተምሃሩ ጎይታ ድማ ሊቀ ጵጵስና ሸይምዎም ዓረገ ን10 መዓልታት ኣብ ትሕቲ ኣደ ብርሃን ተጠሊሎም ክጽልዩን ብሓደ ልቢ ከተጉህን ቀንዮም መንፈስ ቅዱስ ወረደሎም ብቕጽበት ድማ ካብ ፍርሓት ናብ ድፍረት ተመሊሶም ፍጹማን ብርሃናውያን ኮኑ 71 ልሳናት ተቐቢሎም ኣብ ሓደ ስብከት ጥራሕ 3000 ነፍሳት ማረኹ ቅዱሳን ሐዋርያት ብሕብረት ንሓደ ዓመት ዝኣክል ኣብ ኢየሩሳሌምን ኣብ ዙርያ እንዳተመላለሱ ምሂሮም ንብዙሓት እስራኤላውያን ናብ ክርስትና ማረኹ ድሕሪኡ ግን ከም ትውፊት በዛ ዕለት ንዓለም ብዕጫ ን12 ተኻፈልዋ እዚ ክኸውን ከሎ መንፈስ ቅዱስ ምስኦም ስለዝነበረ ንኹሎም ከም ዝግብኦም ኣህጉረ ስብከት በጽሖም ንሶም ድማ ደቂ መዛሙርቶም ኣኸቲሎም ንዓብይ መንፈሳዊ ዘመቻ ወረዱ ኣብ ዝኸድዎ ቦታ ድማ ምስ ተኹላ ምስ ኣንበሳን ነብርን ተጋፈጡ ብጸጋኦም ድማ ንኣራዊት ንኹፉኣት ሰባት ናብ በጊዕነት መሊሶም ናብ ክርስቶስ ኣረከቡ ኣብ ኩሉ ሃገር እንዳሰበኹ ንድውያን ፈወሱ ንለምጻማት ኣንጽሑ ዕውራት አብርሁ ሓንካሳት ኣርትዑ ጎባጣት ኣቕንዑ ምውታን ኣተንስኡ እልፍ ኣላፋት ኣህዛብ ድማ ናብ ምእመናን መለሱ ኣብ ክንዲ እዚ ድማ ብዙሓት ብእሳት ተቓጸሉ ቆርበቶም ተገፈፈ ኣብ ሓዊ ተጠበሰ ደሞም ኣብ ልዕሊ ምድሪ ፈሰሰ ብዘይካ ሓደ ቅዱስ ዮሐንስ ወንጌላዊ ኩሎም ካብዛ ዓለም ብሰማዕትነት ተፈለዩ ጨው ኮይኖም ኣመቀሩ ብርሃን ኮይኖም ድማ ኣብሪሆም እዮም እሞ ነኽብሮም ቅዱስ ቢላሞን ሰማዕት ኣብ ዘመነ ሰማዕታት ዝነበረ ቅዱስ ቢላሞን ኣብቲ ወቕቲ ዝፍለጥ ዝነበረ ብክርስቲያነቱ ዘይኮነ ብፍላስፋነቱ ነበረ ብጣዕሚ ዝተምሃረ ጥበበኛ ግን ድማ ወገኑ ካብ ኢአማንያን ብምዃኑ ንክርስቶስ ኣይፈልጥን ነበረ እግዚአብሔር ግን ክጠፍእ ኣይፈቐደን እሞ ንሓደ ካህን ለኣኸሉ ካብ ምቅርራቦም ዝተለዓለ ብዙሕ ስለዝተዘራረቡ ቢላሞን ናብ ክርስትና እናተሰሓበ ከደ ኣብ መጨረሻ ድማ ተማሂሩ ብኢድ እቲ ካህን ተጠመቐ ቀፂሉ ድማ ክጸውም ክጽሊ ክጋደል ጀመረ ብቁሩብ ግዜ ድማ ኣብ ጸጋ በጺሑ ንድውያን ናብ ምፍዋስ ኣተወ ንብዙሓት ኣህዛብ እናምሃረ ካብ ሕማሞም ድማ እናፈወሰ ናብ ክርስትና መለሶም ሓደ መዓልቲ ግን ዓይነ ስውር ኣብሪሂካ ኢኻ ብዝብል ተኸሲሱ ሞት ተፈረደሉ ቅድሚ ምቕታሉ ድማ ጎይታና ካብ ሰማይ ወሪዱ ፈታውየይ ክብል ወተሃደራት ሰምዑ በዚ ምኽንያት ኣሚኖም በዛ መዓልቲ 158 ወተሃደራት ከምኡ ምስኡ ተሰየፉ ኣምላከ ቅዱሳን ሐዋርያት ርህራሄኡን ምሕረቱን የብዝሐልና ብልመንኦም ንሃገርና ካብ ክፉእ ሓልዩ ካብ በረከቶም ይኽፈለና ንዓለም ብምልኡ ንምድሪ ሰፍሑ ይምሓረና ስለ ሐዋርያቱ ኢሉ ኣሜን ጥቅምቲ 15 ዝኽበሩ ዓመታዊ ናይ ቅዱሳን በዓላት ድማ 12 ቅዱሳን ሐዋርያት ቅዱስ ቢላሞን ሰማዕት 158 ሰማዕታት ማሕበር ቅዱስ ቢላሞን ቅዱስ ሲላስ ሐዋርያ ቅድስቲ ጾመታ ወርሓዊ በዓላት ድማ ቅዱስ ቂርቆስን ኣዲኡ ኢየሉጣን ቅዱስ ኤፍሬም ሶርያዊ ኣፈ በረከት ቅዱስ ሚናስ ግብፃዊ ቅድስቲ እምባ መሪና ቅድስቲ ክርስቲና ሽዑ ጴጥሮስ መሊሱ እንሆ ንሕና ኩሉ ሓዲግና ስዒብናካ ኣለና እንታይ ኮን ክንረክብ ኢና በሎ ጎይታ ኢየሱስ ድማ አንቱም ዝሰዓብኩምኒ ወዲ ሰብ በቲ ሓዳስ ዘመን ኣብ ዝፋን ክብሩ ዝቕመጠላ እዋን ንስኻትኩም ድማ ኣብ 12 ዝፋናት ተቐሚጥኩም ን12 ነገደ እስራኤል ከም እትፈርዱ ብሓቂ የብለኩም ኣለኹ በሎም በረከት ናይ 12 ሐዋርያት ምሕረት ቸርነት ናይ ጋእስላትና ህዝበ ክርስቲያን ይኹን ኣሜን ዝወደቐ ዝነጠበ ቃል ኮነ ዜማ ፊደል ካባናባ ኩሉ ዘውደቅኩ በአፈ ቅዱሳን ትጓል መላእክት ተአረመልይ አሜን وآمين ولكل ملائكة السماء آمين أبونا ذو السماوات يتقدس اسمك تمسح منجستك ويكون فقعدك بكما بسماء كما هو من درس ساين زرل لسنا هابين يوم هديك لنا أبسنا وجهك علينا كما نهنني
نهديك لزعبس لنا إتابع أن نجزي وسمسات الله تننو بالهن كل كويس مزاك يتمنى سايلو سوات لا لمانم أمين بسلام قدس جبريل ملاك أوزت مرام سلام لشي دينجل بالناتشو دينجل بسقاتي مجزي ورزوا سلام لشي بروك أنت ما نصورك براكرت كتاب فاسيفت أو مرام تسقى ملته وداس ملته موجس ملته كل جزي ورمسرك سألو صلي هذا فكر ورلشي إيسوس كريستوس كما يسر لنا هات أوين تماهيت أنه كتماهات أنه كرانشي آمين سوات لك زاوير ولولادة دينجل ولا مسكالو كبور آمين آمين ليكون